معراف 4 بوليتيكاوي فحتا قالسن حسرتاتن محبر فقر هاجر اتا بحموش تجنبوت شحن 941 زقومت محبر فقر هاجر ما فها زقدفتو سندات سلازيله بزعبان فتاتان زسالطتو ጉዳያትን ዝነግር ጽሑፋት አይርከብን አቶ ወልዳብ ከም ዝብልዎ ግን ማፍሃ ናይ ፖለቲካ ማህበር አይነበረትን ከምቲ አቀዲሙ ዝተገልጸ ድማ ኣብ መጅማር ኣርባዕታት ጣልያን ኣብ ትሕቲ እንግሊዝ ኮይኖም ኤርትራውያን ይቀትሉን ይዘምቱን ስለዝነበሩ ነዚ እትቃወም ናይ ጥርዓን ማህበርያ ዝነበረት አንጻርቲ ፋሺስቲ ኢጣልያ ዘተኣታተው ዓሌታዊ ኣፈላላይ አንጻር ግፍዕታት ብረት ዘይወረዱ ኢጣልያውያን አንጻርቲ ካብ ስልጣኖም ዘይተቀንጠጡ ኢጣልያውያን ኣማሓደርቲ ኣብ ልዕሊ ህዝቢ ዘውርድዎ ዝነበሩ መጠን ዘይነበሮ መቅጻዕትን ክፍሊትን ወዘተ ቃልሲ ከም ዘካየደት ድማ ይንገረላ ኣብቲ መጀመርታ ማፍሃ በ40 ዝኾኑ መስረታ ኣባላት ያቆይማ ክሳብ መወዳታ 1943 ኣቢላኻ ነቲ ዝተመስረተትሉ ዕላማታት እናተቃለሰት ዳርጋ ብጥር ንፍታ ጽንሐት ሓደ ካብቲ እታ ማህበር ዘሰላሰለቶ ጉዳያት ባአ ዝተሰየሙ ኣባላት ዝነበርዎ ንምምሕዳር ብሪጣንያ ዘማኽርን ዝሕግዝን ሓደ ቤት ምኽሪ ደቀባት ከም ዝምስረት ምግባር ይነሩ ኣብ ልዕሊ እዚ ኤርትራውያን ዜጋታት ክዳነይሉ ዝኽእሉ ናቶም ፍሉይ ኣብያተ ፍርዲ ከም ዝቀውም ኣብ ልዕሊ ምግባር ጉዳያቶም بيجباي سمعلو لعلواي بيت فردون اتم محدار مسرتلهم ما فها كاب جنبت شحنش 941 كساب تكمت شحنش 943 مالت ناستات كلتا عامتن فرقانيا سريحة أبزي وانز دما كترعلو زقباء بزوح تكبارات من محدار بريطانيا نيريو سيلفيا بونكرست اتبهال تموغاتي تحبرت إرتران إثيوبيان منت إثيوبيا كتبل نبزوح كابتي شارنتاون عمازن تكبارات نايت محدار تقالع نيرايا نابنت ناي عليت مفلاي ببريطانيا وياني قتل كم زنبره نمردا نحاده مراحتي تاكسين زنبرو إيطالياويان زتوابه زوار ملختي تتكس ات ملختي بمسرت كاب سلطان بريطانيا استوابه تزاز ابتن تاكسي دقبات مسفار بطبقي استخلكلي نزي تزاززي متحس ورقه فقاد وي لتشنسا زحدق تكباريو زبل نبره ببزوح مدايات مبار فاشيشتاوي عليتنت كم زنبرو يقصل نيرو مالتيو ترعان زقربلو زنبره كالي تكبار نايت محدار نفقادات نقدن عدلا مريتن زملكات نبره بزي مسرت من محدار بريطانيا ني ايطالياويان نايلا اخن امصا انفقادات نقدي كهبن كله نخم عبد الله غنافر عبد القادر كبيرن نعوم زمسلو كالو دقبات املكتن مخل كالو بزوح ززارب ጉዳይ ነበረ በዚህ የተወሰነ መምሕዳር ብሪጣንያ መሬት ካብ ኤርትራውያን ወሲዱ ንኢጣልያውያን እናዓደለን ኮሎ ተመሳሳሊ ዕድል ንኤርትራውያን ከልከለ ከመንጎቲ ኢጣልያውያን መሬት ተዓደሉሉ ቦታታት ፖንክረስት نعد وقرا دقرا لبقى كنا حيلا قراعن مراران تتقس بزعبا مقراط أقراب بإيطالياويانن أبلعلي إرتراويان زدس عن زنبرة كبيد قبرن كرسنهن بزوح ترعنات قريبيو محبر فقر هاجر نزغلو بزقبا تلعلون تتابقلون كم زنبرت بزوح زكاة عيمسلن سقر زقن كتكيد اي كالتن فقر هاجر مالت فقر إرترا كم زنبره أتول دا أبتراي زيكونو أبتو وانا إثيوبيا زنبالة زنبروم إرتراويانون يرغاقوتيوم فقر إرترا مالت جن بزيادة فقر ناتنت كفاشيشتي إيطاليان بر أبزنا يفلما أوانات كالي زلا علن ستنصرن ترجم زوهابو زنبره أي مسلن بوليتيكا نايت جيزي بزيادة بوليتيكا ناي مكلخال ناب جزءات إيطاليان نهيت ملس ناي مسعر إنجليز نت إيطاليان زهبوهم زنبرو سلطان ناي من كاين نعو بزم مساسل كالي أملاخاختان استعبل لزنبرة يمثل محبر فقر هاجر أرمانات الناس زيل على تلو مخنيات أمونغو مسرتا حررتا ناس الناس لزين برزي كونس أبتو وانتي ناس الناس إرترا يكالي وي بمنجستي بريطانيان اتن كالوت حيالاتن
ክፍቀድ ይኽእል እዩ ዝብል ሓሳብ ወይ ተስፋ ብዘይ ምንባሩ ይመስል ብሪጣንያ ንኤርትራ ምስ ሓዘት ተቐላጢፋ ግዚያዊ ወተሃደራዊ ምምሕዳርያ ተኺላ ወሳኒት መጻኢ ዕድል ኤርትራ ኣይኮንኩን እቲ ጉዳይ ብርባዕተ ሓያላት መንግስታት ኣብ ዋዕላ ሰላም እዩ ዝውዳእ ስለ ዝበለት ድማ እቲ ሕቶ ኣብ ልቢ ኤርትራውያን ከም ዝውንዘፍ ኮይኑ ነይሩ እዩ እዚ ጥራይ ዘይኮነ ምምሕዳር ብሪጣንያ ክሳብ 1944 ጉሁድ ፖለቲካዊ ንጥፈታት ብምኽልካሉ እውን ናይ ምድስካል መንፈስ ነጊሱ ዝነበረ ይመስል እዚ እቲ ዝመስል ምኽንያታት እዩ ብሓቂ ግን ምምሕዳር ብሪጣንያ ንኤርትራ ከም ሓንቲ ንናጽነትን ሃገርነትን ዘይትበቅዕ ግዝኣት እያ ተቖፅራ ዝነበረት ብቁጠባ ነፍሳ ኣይትኽእልን እያ ዝብል ብዘበነ ጣልያን ይኹን ሕጂ ብእንግሊዝ ብተደጋጋሚ ዝንዛሕ ዝነበረ ትንታንን ፕሮፓጋንዳን ንገለ ንናጽነት ክቃለሱ ዝግብኦም ዝነበሩ ኤርትራውያን ዳርጋ ኣእሚንዎምን ተስፋ ኣቕሪፅዎምን ነይሩ እዩ ናጽነት እንተበልና መን ክበና እንተተዋሃብናኻ ምዚ ድኽነትና ኣበይ ከይንኽእሎ ዝኣንፈቱ ኣብ ገለ ኤርትራውያን ዝነበረ መንፈስ ንሓደ ስሙርን ጥሙርን ናይ ናጽነት ምንቅስቓስ ይዕንቅፍ ከም ዝነበረ ክግመት ይከኣል ደጃዝማች ገብረ ዮሃንስ ተስፋ ማርያም ኣብቲ እዋን ካብ ላዕለዎት መራሕቲ ሕብረት ምስ ኢትዮጵያ ዝነበሩ እዮም ንሶምን ከምኦም ሕብረት ዝሓተቱ ካልኦት መንእሰያትን ናጽነት ዘይሓተቱሉን ብኣንጻሩ ፀጊዒ ኢትዮጵያ ዝሓዝሉ ምኽንያት ክገልጹ እንከለዉ ከምዚ ይብሉ እዚ ሎሚ ናጽነት ትብልዎ ዘለኹም ሳላ ክፍኣት ጣልያን ከመይ ገይሩ ሽዑ ከምዚ ዝመስለ ኣተሓሳስባን ሓንጎልን ክነብር ናጽነት ርእስኻ ምኽኣልን ምሕዳርን ክመጸና ኣይከኣለን ናይ ተገዛእነት መንፈስ እዩ ኣብ ሓንጎልና ተቖሪጹ ዝነበረ እቲ ሽዑ ዝነበረና ኣተሓሳስባ ሕብረት ዝብል ይኹን ናጽነት ዝብል ይኹን ካልእ ዝብል ናይ ጽልእ ስምዒት ዳ እምበር ዝኾነ ሰብ ኣዕሚቑ ሓሲቡ ኣእሚሩ ገይርዎ ክበሃል ኣይከኣልን በዚ ግብፂ ናተይ ትብል በዚ ጣልያን ናተይ ትብል በዚ እንግሊዝ ፖለቲካኡ ገይሩ ክፈላለየና ምስ በለ እቲ ምርጫና ኮይኑ ዝረኸብናዮ ምስ ኢትዮጵያ ምሕባር እዩ እዚ ንኣተሓሳስባ ሓደ ውሱን ክፋል ናይቲ ሽዑ መንእሰይን ምሁርን ዝነበረ ዜጋ ይውክል ኣብ ዝተፈላለዩ ኣጋጣሚታት ግን ኣቶ ወልደ ኣብ ወልደ ማርያም ስምዒት ኢትዮጵያ ድሓር ዳ እምበር ካብ ፈለማ ከም ዘይነበረ ወይ እንተነበረውን ሓይሊ ከም ዘይነበሮ እዮም ይገልጹ ነይሮም ኣብ ውሽጢ ማሕበር ፍቕሪ ሃገር ዝነበረ ደላይ ናጽነት ኤርትራ ድማ ስለ ዝተገርሀ ነታ ማሕበር ከም ዘጥፍኣ ብናይ ስልኳን ናይ ውሽጥን ተግባራት ፀግዒ ኢትዮጵያ ከም ዝሓዘት እዮም ዝገልጹ ሓደ ናይቲ እዋን ሰነድ ብሪጣንያውን ተመሳሳሊ ርእይቶ ይህብ ናይ ማሕበር ፍቕሪ ሃገር ኣረኣያ ናብ ኢትዮጵያ ገጹ ኣብ ዝዛዘወሉ እዋን ከም መራሒ እስላም ኣስመራ ዝረኣዩ ዝነበሩ ደጊያት ሓሰን ዓሊ ነቲ ማሕበር ከም ዝገደፍዎ ድሕሪ ምጥቃስ እቲ ሰነድ ኣብቲ መጀመርታ እምበኣር እቲ ምንቅስቓስ ወይ ማሕበር ሃገራዊ ኣንፈት እኳ እንተነበሮ ንኤርትራ ምስ ኢትዮጵያ ክሕውሳ ዝተወፈየ ወይ ዝተበገሰ ኣይነበረን ይብል ኣብ ዝሓለፈ ምዕራፍ እቲ ኣብ ቆላታት ኤርትራ ዝነበረ ኩነታት ካብቲ ናይ ከበሳ ዝፍለየሉ ምኽንያታት ዘርዚርና ነርና ይኹን እምበር ኣብዚ ቃልሲ ትግራይ አንጻር ሽማግለ ንሂሩሉ ዝነበረ ምዕራባዊ ቆላታት እውን ብደረጃ ሃገር ዝረአ ፖለቲካዊ ምንቅስቓስ ገና ኣይተበገሰን ክሳብ 1943 ገጾም ከም ሼኽ ኢብራሂም ሱልጣንን ሼኽ ዓብድልቃድር ከቢረን ዝመሰሉ ድሓር መራሕቲ ኣራቢጣ እስላምያ ዝኾኑ ዜጋታት ካብ ዓበይቲ መራሕቲ ማሕበር ፍቕሪ ሃገር እዮም ነይሮም ንኣብነት እኳ ብላታ ፋሲል ዕቑባዝጊ ዝተባህሉ ደጋፊ ሕብረት ምስ ኢትዮጵያ ብ22 የካቲት 1944 ብምኽንያት ጉሁድ ደገፎም ንኢትዮጵያ ብምምሕዳር ብሪጣንያ ምስ ተኣስሩ ዓብድልቃድር ከቢረ እዮም ተዋሒሶሞም እዚ ድማ እቲ ምፍልላይ ገና ዘይተነጸረ ምንባሩ የመልክት ብሓፂሩ ብውሕዱ ክሳብ መወዳእታ 1943 ኣብ ኤርትራ ወገን ዝፈለየን ዝተወደበን ፖለቲካዊ ጉጅለታት ነይሩ ክበሃል የጸግም ማሕበር ፍቕሪ ሃገር እውን ኣብ ልዕሊ ህዝቢ ጸብለል ዝበለት ማሕበር ናይ ቅዱሳት ዜጋታት ካብ ምዃን ክትሓልፍ ኣይከኣለትን ነፍሲ ወከፍ ነታ ማሕበር ዝመርሕ ዝነበረ ሰብ ናይ ገዛእ ርእሱ ጽልዋን ህዝባዊ ሰዓብነትን ዝነበሮ እዩ እዚ ድማ ብትውልዲ ብሽመትን ብተመሳሳሊ ተፈላጥነትን ህዝባዊ ተቐባልነትን ዝመጸ ስለ ዝነበረ
ናይ ጸጸቅኻ ሓዝምበር ዋጋ ክወሃቦ ዝኽእል ናይ ምትእኽኻብን ሓድነትን ኣንፈት ኣይነበሮም ብኻልእ ኣዘራርባ እተን ክሳብ 1944 ዝነበራ ቀዳሞት 3 ዓመታት ምምሕዳር ብሪጣንያ ንናጽነት ኤርትራውን ዝኸውን ፖለቲካዊ መጽፍ ዘይተነጽፈለን ምንባረን ንግንዘብ ኣብዚ እዋን እዚ ብሪጣንያ ናይ ገዛ ርእሳ ፖለቲካውን ስትራቴጂያውን ትልምን መደባትን ትሕንጽጽ ምንባራ ርኢና ኢና እታ ቀንዲ ነዚ ዘይንጹርን ዝተሓዋወሰን ፖለቲካዊ ኩነታት ኤርትራ ዝኸሰበትሉ ግን መንግስቲ ኢትዮጵያ ኾነት ብየናይ ኣገባብያ ነዚ ዕድል እዚ ክትረክብ ዝኽኣለት ምትእትታው ኢትዮጵያን ኤርትራውያን ሰበስልጣናን ክሳብ ሚያዝያ 1943 ብሪጣንያውያን ኣማሓደርቲ ኣብ ኤርትራ ግምት ክወሃቦ ዝኽእል ኢትዮጵያዊ ስምዒት ከም ዘይነበረ እዮም ዝገልጹ ዝነበሩ ኣብ ቀዳማይ ክፋል ናይዚ ዓመት እዚ እውን መንግስቲ ኢትዮጵያ ኣብ ኣስመራ ሓደ ናይ ንግድ ወኪል ንክህልዋ ተሓቶ ንዝነበረት ተደጋጋሚ ሕቶታት ብሪጣንያ ብተደጋጋሚ ትነጽጎ ነይራ እያ ቅድሚኡ ዝነበረ ዓመት እውን ኣልጋ ወራሽ ኢትዮጵያ ኣስመራ ንኽበጽሕ ዝቐረበ ሕቶ ቅቡል ኣይነበረን ይኹን እምበር ብሪጣንያዊ ኣምባሳደር ሃው ኣብ ኣዲስ ኣበባ ኮይኑ ነቲ ሕቶ ኣትሪሩ ይጣበቐሉ ስለ ዝነበረ ኣብ መንጎ ብሪጣንያውያን ርሱን ክትዕ ምልዓሉ ኣይተረፎን ኢትዮጵያውን ክሳብ 1945 ንሓደ ግርማቸው ተክለ ሃዋርያት ዝተባሃለ በዓል ስልጣን ሰዲዳ ኣብ ኣስመራ ናይ ዜና ወኪል ከተቐምጥ ፈቲና ነይራ ግን ኣይኮነላን ኢትዮጵያ ናብ ኤርትራ ብወግዒ ዝኣተወት ኮሎኔል ነጋ ሃይለ ስላሰን ተኮላ ገብረ መድህንን ዝተባህሉ ኢትዮጵያውያን ሰበስልጣን ብ1946 ሓደ ናይ ኢትዮጵያ ናይ ርክብ ቤት ጽሕፈት ማለት ሊያዞን ኦፊስ ምስ ከፈቱ እዩ ቅድሚ እዚ ግዜ እዚ ግን ኣዝዩ ቀጻሊ ዝኾነ ዑደት ናይ ኢትዮጵያ ሰበስልጣን ናብ ኤርትራ ክግበር ጸንሐ መብዛሕትኦም እዞም ሰበስልጣን እዚኣቶም ኤርትራውያን ስለ ዝነበሩ ነቲ ውሽጢ ዝካየድ ዝነበረ ፖለቲካውን ጥፈታት ጽቡቕ ጉልባብ ይኸውን ነበረ ሓደ ካብቶም ቀዳሞት ተራኸብቲ ብላቴን ጌታ ሎሬንሶ ተኣዛዝ ዝበሃሉ ኤርትራው ነበሩ ሎሬንሶ ብሰነ 1900 ኣብ ከተማ ዓዲ ቀይሕ ተወልዱ ጣልያን ሂቦን ዝነበረ ትምህርቲ ኣብ ኤርትራ ምስ ጨረሱ ግን ከም ብዙሓት ናይ ትምህርቲ ሃረርታ ዝነበሮም መንእስያት ብ1922 ገጾም ናብ ኢትዮጵያ ብምኻድ ምስ ሃፀይ ሃይለ ስላሴ ተራኸቡ ሃይለ ስላሴ በቲ ግዜቲ ንኤርትራውያን ብጽቡቕ ናይ ምቕባል ሜላ ይኽተሉ ብምንባሮም ንሎሬንሶ ናብ ሞንትፔሊየ ፈረንሳ ብምልኣኽ ናይ ሕጊ ትምህርቲ ንኽከታተሉ ሓገዝዎም ሎሬንሶ ካብ ፈረንሳ ምስ ተመልሱ ሓደ ካብቶም ሃይለ ስላሴ ኣዝዮም ዝኣምንዎምን ዝተኣማምንሎምን ሰበስልጣን መንግስቶም ብምዃን ኣብ ዝተፈላለየ ክብ ዝበለ ሓላፍነታት ኣገልግሉ ጣልያን ንኢትዮጵያ ወሪሩ ምስ ሓዘ ሎሬንሶ ምስ ሃይለ ስላሴ ተሰደዱ እሞ ዳርጋ ንብሙሉኡ ናይቶም ንጉስ ሕጋዊ ክትዓት ኣብ ኣህጉራዊ መጋባእያታትን ምስ መንግስታት ዓለምን ሓንጸጽሎምን ተማጎትሎምን ኣብዚ ናይ ስደት እዋን ማለት ካብ 1938 ክሳብ 1940 ኣብ ዝነበረ ግዜ ሎሬንሶ ካብ ኤውሮጳ ብመንገዲ ሱዳን ናብ ኢትዮጵያ ሰሊሖም ብምእታው ምስቶም አንጻር ጣልያን ዓጢቆም ዝነበሩ ሓርበኛታት ኢትዮጵያ ብምርኻብን ምስኣቶም ንኣስታት ሓደ ዓመት ብምጽናሕን ቀጻልነት ስልጣን ሃይለ ስላሴ ንኽረጋገጽ ዓብዪ አበርክቶ ዝገበሩ ሰብ ነበሩ ኣብዚ ዑደቶም እዚ ምስቶም ንጣልያን እናራሕርሑ ምስ ሓርበኛታት ኢትዮጵያ ዝቃለሱ ዝነበሩ ኤርትራውያን ብምርኻቡን ናይ ሕብረት ምስ ኢትዮጵያ ስብከት ይገብሩ ከም ዝነበሩ ይንገረሎም ኤርትራ ኢትዮጵያዊት እያ ዝብል ሓሳባት ኣብ ኣእምሮኦም ብብሪጣንያውያን ይኹን ገለ ኤርትራውያን ንኽሰርጽ ካብ ዘኽኣሉ ሓደ ሎሬንሶ ምንባሮምን ይዝንቶ ኤርትራን ኢትዮጵያን ካብ ጣልያን ድሕሪ ምልቓቐን ማለት ኣብ ምጅማር ኣርባዕታቱን ሎሬንሶ ኣስመራ እናመፁ ምስ ገለ ናብ ኢትዮጵያ ገጾም ዝዛዝቡ ዝነበሩ ኤርትራውያን ካብ ዝራኸቡ ሰበስልጣን ኢትዮጵያ ነበሩ ናይ ሽዑ ሰባት ከም ዘዘንትዎ ሎሬንሶ ይኹን ሃፀይ ሃይለ ስላሴ ነቲ እንግሊዝ ዘስምዖ ዝነበረ ንኤርትራ ናይ ምምቕቓል ሓሳባቱን እንተኾነ ኣብዚ እዋን እዚ ዝቃወምዎ ኣይነበሩን
ሎሬንሶ ኣብ ቤተ መንግስቲ ሃይለ ስላሴ ሰፊሕ ስልጣንን ተሰማዕነትን ስለ ዝነበሮም ሚዛኖም ቀሊል ኣይነበረን ነዊሕ ከይጸንሑ ግን ኤርትራዊ መበቆሎም ቅንኢ ናይ ዝተፈላለዩ ሰበስልጣን ናይቲ እዋን ከላዕለሎም ትራእየ ጓልቶም ከም መወዳድርቲ ሃፀይ ሃይለ ስላሴ ዝረአዩን ብህዝቢ ኢትዮጵያውን ዝፍተው ዝነበሩን ራስ እምሩ ሃይለ ስላሴ ተመርዒዮም ስለ ዝነበሩ ድማ ብዓይኒ ጥርጣረን ከም ተቃዋምን ክረአዩን ጀመሩ እሞ ስልጣኖምን ተሰማዕነቶምን ጎደለ ኤርትራ ምስ ትግራይ ተሓዊሳ ኣብ ትሕቲ እንግሊዝ ንኽትጸንሕ እዩ ዝደሊ ዝብል ሕሜታን ክስንውን ተሰንዘሮም ዝያዳ ግን ኣካይዳ ኢትዮጵያ ንሎሬንሶ ዝምእምኦም ዝነበረ ኣይመስልን ብ29 ጥቅምቲ 1943 ንኣብነት ናይ ብሪጣንያ ኣምባሳደር ሃው ንሎሬንሶ ከም ዝረኸቦም ይገልጽ ኣብቲ ርክቦም ሎሬንሶ ሃይለ ስላሴ ዲክታተር ኮይኑ ናይ ውሽጢ ሃገርን ናይ ጽሕፈትን ሚኒስተሩ ጸሓፌ ትእዛዝ ወልደ ጊዮርጊስ ድማ ሙሉእ ስልጣን ኣብ ኢዱ ብምእታው ኣዕሩኹን ኣዝማዱን ይሸይም ኣሎ ከም ዝበልዎ ይጠቅስ በዚ ደው ከይበሉ ሎሬንሶ መንግስቲ ኣዝዩ ድኹምን ብውዲ ዝተበልዐን ኮይኑሎ ክብሉ ከም ዝተዛረቡ ይጽሕፍ ናይ ሎሬንሶ ነቐፌታን ዕቃብን ኣብ ልዕሊ ኢትዮጵያ መሪር ዝነበረ እዩ ዝመስል ኣብ ካልእ ሰነድ ኣምባሳደር ሃው ሃይለ ስላሴ ቁፅፅር ኣጥፊኡን ተገላቢጥዎን እኳ እንተሎ ንእሽቶ ሂትለር ከዓ ይኸውን ኣሎ ወልድዮ ጊዮርጊስን ብጾቱን ድማ ናይ ጌስታፖ ዝመስል ፖሊሳዊ ስርዓት ይኽተሉ ኣለዉ ክብሉ ሎሬንሶ ከም ዝተዛረብዎ ይገልጽ ሎሬንሶ ነዚ ዝበሉ ካብቲ ብተኸታታሊ ዝሓዝዎ ናይ ወፃኢ ጉዳያት ናይ ፖስታን ቴሌግራምን ሚኒስተርነት ወሪዶም ናይ ቤት ምኽሪ መወሰነ ሕጊ ፕሬዚደንት ኮይኖምሉ ኣብ ዝነበሩ ናይ ሓውሲ ውሽጣዊ ማሕዩር እዋን እዩ ድሕሪዚ ሎሬንሶ ነዊሕ ኣይጸንሑን ብ1945 ኣምባሳደር ተባሂሎም ንሞስኮ ብዝተጎልበበ ጥርዝያ ምስ ተሰደዱ ካብ ዓንኬላት ስልጣን መንግስቲ ኢትዮጵያ ተገለሉ ጸኒሕና ከም እንርእዮ ኣብ ዋዕላ ፓሪስ ብዝተጻወትዎ ተራ ንኢትዮጵያ ጠቒሞም እዮም ዋዕላ ፓሪስ እናተኻየደን ከሎ ግን ሎሬንሶ ሓሚሞም ተባህለ ብዛዕባ ኣማውቶኦም ኣብ ሓደ ሕታም ሰሙናዊ ጋዜጣ ንዝሰፈረ ንርአ ብወርሒ ሕዳር 1939 ዓመተ ምህረት ግዝ ብርቱዕ ሓሚሞም ስለ ዝነበሩ ናብ ኣዲስ አበባ ተመልሱ እናወድቑን እናተንስኡን ገለ ወርሕታት ምስ ሓለፈ ግና ብጸማልያኦም ከለዉ ብ24 ግንቦት 1939 ብግዝ ካብ ኣዲስ አበባ ተመሊሶም ነቲ ዝጀመርዎ ስርሖም መታን ክቕጽሉ ንሞስኮ ምኻድ ተኣዘዙ እሞ በአይሮፕላን ሃገር ሽወደን ምስ በጽሑ ሕማሞም ስለ ዝበርትዖም ኣብ ከተማ ስቶክሆልም ሆስፒታል ኣትዮም ኦፕራሲዮን ምስ ተገብረሎም ብ15 ሰነ 1939 መዓልቶም ሓጸረት ብጸማሊኦም ከለዉ ተኣዚዞም ዝብል ሓረግ ቅሬታን ጥርጣርን ይስምዕ ሞት ሎሬንሶ ኣዝዩ ዘተሓማምን ዘጠራጥርን ምንባሩ ኣብቲ ግዜት እውን ብዙሕ ከም ዘዛረበ ይዝንተዩ መንግስቲ ኢትዮጵያ ንኤርትራውያን ተጠቒማ ኣገዳስነቶም ምሰብቅዐ ብኸመይ ተጸግዖም ከም ዝነበረት በብመድረኹ ክንርኢና ሎሬንሶ ተኣዛዝ ኢትዮጵያ ኣብ ኤርትራ መርገጽ እግሪ ንኽትረክብ ምድሪ ዘጣጥሑ እኳ እንተነበሩ ካብቶም ቀዳሞት ዝዕድል ዘጓነፎም ኤርትራውያን ኮኑ ሎሬንሶ ጥራይ ኣይኮኑን ግን መልእኽቲ ኢትዮጵያ ናብ ኤርትራ ዘእትዉ ዝነበሩ መሳድዶምን መማህርቶምን ብላቴን ጌታ ኤፍሬም ተወልደመድህን ከምኡውን ብላታ ዳዊት ዕቁባዝጊ ኣቶ ዳሓር ደጃዝማች ገብረ መስቀል ሃብተ ማርያም ብላታ ክፍለ እግዚ ይሕደጎ ፊተውራሪ ኣብርሃ ወልደ ታቴዎስን ቢተወደድ ኣስፋሃ ወልደ ሚካኤልን እውን ካብቶም ካብ 1941 ክሳብ 1942 ጀሚሮም ኤርትራውያን ዝሓብሉ ልኡኻት ኢትዮጵያ ነበሩ ሰበስልጣን ብሪጣንያ ነቲ ኣብቲ እዋንቲ ዝረአ ዝነበረ ናይ ኢትዮጵያ ክእለትን ርቀትን ፕሮፓጋንዳ ከም ዘድንቑ ይዛረቡ ካብ 1942 ጀሚራ ኢትዮጵያ ባዕላት ተኸፍሎም ቆምቲ ልኡኻታን ተጣበቕታን ኣብ ኣስመራ ኣቐሚጣ ነይራ እያ
እዚኣቶም ነቶም ኣብ ላዕሊ ዝተጠቕሱ ሰበስልጣና ዝቕበሉን ዘጎሳጉስሎምን ከፈት በሪ ክቁፀሩ ይከኣሉ እቲ ኣብ ኤርትራ ሰፊኑ ዝነበረ ቁጠባዊ ቁልውላው ዝኾነ ተስፋ ዝህብ ዝመስል ፕሮፓጋንዳ ክትጥዓሉ ዝኽእል ፍርያም ባይታ ኮይኑ ኣገልገለ ናይ ኢትዮጵያ ፕሮፓጋንደኛታት ከዓ ነታ ሃገር ከም ምድረገነት ብምቕራብ እዝኒ ብዙሓት ኣብ ዳር ቅብፀት በፂሖም ዝነበሩ ብፍላይ ስራሕ ዝሰኣኑ ከተመኛታት ኤርትራውያን ክረኽቡ ከኣሉ ኣብ ዝሓለፈ ምዕራፍ ኩነታት ሓይሊ ፖሊስ ኤርትራ ሕማቕ ከም ዝነበረ ርኢና ነርና ብ1941 ኣብ ኣስመራ ብ1943 ድማ ኣብ ምጽዋዕ ግዳያት ግፍዕን ቅትለትን ኢጣልያውያን መኮንናትን ሱዳናውያን ወተሃደራትን ኮይኖም ነይሮም እዮም መንግስቲ ኢትዮጵያ ኣብ መንጎኦም ዝነበረ ምረት ኣብ ረብሓ ንምቕያር ካብ 1942 ጀሚራ ኣብኦም ኣተኮረት ኣቐዲሞም ንኢጣልያ ራሕሪሖም ኣብ ጎኒ ኢትዮጵያ ዝተዋግኡ ይኹኑ ጸኒሖም ካብ እንግሊዝ ሃዲሞም ኣብ ኢትዮጵያ ዝተኸትቡ ኤርትራውያን ወተሃደራዊ መኮንናት እናለኣኸት ልቢ ፖሊስ ኤርትራ ዝሰልብን ዘተሃራርፍን ኣዝዩ ጎራሕ ጎስጓስ ኣካየደት ምስቲ ትሕቲ እንግሊዛውያንን ኢጣልያውያንን መኮንናት ብምዃኑ ተቐይምዎ ዝነበረ ዓብ ክፋል ፖሊስ ኤርትራ ብኣላባብሳን ጽሩራታትን እቶም በጻሕቲ ቀንዩ ጥራይ ዘይኮነ ከምኦም ንኽመስልን ንኽኸውንን ናብ ኢትዮጵያ ገጹ ቁሊሕ ናይ ምባል ዝምባለ ከርእውን ጀመረ ፖሊስን ስራሕ ዝሰኣኑ ከተመኛታትን ጥራይ ኣይኮኑን ግን ፕሮፓጋንዳ ኢትዮጵያ ክቕበሉ ዝጀመሩ ምስ ውጥቀት ኢጣልያዊ መግዛእቲ መንግስታዊ ቦታታትን ንግዳዊ ትካላትን ክቆጻጸሩ ዝደልዩ ኤርትራውያን ምሁራትን ነጋዶን እውን ብሰንኪ ፖሊሲታት ብሪጣንያ መሕለፍ መንገዲ ሲኢኖም ዓቕሊ የጽብቡ ነይሮም እዮም ከምቲ ደጊያት ገብረ ዮሃንስ ዝበልዎ ናጽነት ኤርትራ ኣይክመጽእን እዩ ዝብል መንፈስ ዝሓደሮም ገለ ምሁራት ድሕነት ምስ ኢትዮጵያ እዩ ዝመጽእ ዝብል እምነት ክሰርጾም ጀመረ ከምቲ ብሪጣናውያን ሰበስልጣን ዝጥርጥርዎ ዝነበሩ ኢትዮጵያ ትኸፍሎም ሰባት እውን ንውልቃዊ ረብሓ ጸግዓ ከም ዝሓዙ ዘካትዕ ኣይኮነን እዚ ኩሉ ከም ዘለዎ ኮይኑ ግን ኩሉ ናይቲ ግዜ እቲ ሰነዳትን ዝኽርታት ውልቀ ሰባትን ከም ዝብሎን ዝሰማምዓሉን ንኢትዮጵያ ቀንዲ ዓንዲ ሕቆን መሳርሕን ኮይኖም ኣብ ኤርትራ ኣደልዲላ ንኽትረግጽ ዘኽኣልዋ ሽዑ ጳጳስ ኦርቶዶክሳዊት ተዋህዶ ቤተ ክርስቲያን ዝነበሩ ኣቡነ ማሪቆስ እዮም ኣቡነ ማሪቆስ ብ1884 ኣብ ከባቢ ደቀ ምሓራ ኣከሎ ጉዛይ ተወልዱ ካብ 1932 ክሳብ 1936 ኣብ ደብረ ቢዘን ድሕሪ ምጽናሕ ኢጣልያ ንኢትዮጵያ ምስ ሓዘታ ኣቡን ናይ ትግራይን ኤርትራን ኮይኖም ተሸሙ ኢጣልያ ብ1936 ንኢትዮጵያ ምስ ሓዘታ ሽዑ ጠቕላሊ ገዛኢ ኢትዮጵያ ዝኾነ ማርሻል ግራሲያኒ ንኦርቶዶክሳዊት ተዋህዶ ቤተ ክርስቲያን ንምቁጽጻር ካብ ጥንታዊ ርክቡ ምስ ናይ ኣሌክሳንድሪያ ቤተ ክርስቲያን በቲኹ ኣብ ኣዲስ ኣበባ ሓድሽ ሲኖዶስ ተኸለ እዚ ናይ ጣልያን ሲኖዶስን ጣልያን ሾሞ ሓድሽ ጳጳስን እዩ ከዓ ንኣቡነ ማሪቆስ ናይ ኤርትራን ትግራይን ጵጵስና ዝሃቦም በዚ ምኽንያት እዚ ኣቡነ ማሪቆስ ቀንዲ ደጋፊ ቀንዲ ጽግዕተኛ መንግስቲ ኢጣልያ ከም ዝነበሩ ይዝንቶ ምስ ምምጻእ ብሪጣንያ ናብ ኤርትራ ግን ገጽ ኣቡነ ማሪቆስ ናብ ኢትዮጵያ ኣናየ እዚ ዝኾነሉ ምኽንያት ብዝተፈላለየ መንገዲ ይግለጽ እዩ መንግስቲ ኢጣልያ ኣብ ሰሜናዊ ባሕሪ ይርከብ ንዝነበረ ልሙዕ ሕርሻታት ቤተ ክህነት ወሲዳ ንህዝብን ኢጣልያውያን ሰብ ኮንቾሴነን ዓዲላቶ ነይራ እያ እዚ መሬት እዚ ንኽምለስ ቤተ ክህነት ተዋህዶ ናብ ምምሕዳር ብሪጣንያ ተደጋጋሚ ጥርዓናት ኣቕሪቡ ዝሰምዖ ስለ ዝሰኣነ እቲ ፍታሕ ካብ ኢትዮጵያ ጥራይ ዝርከብ ዝብል ተስፋ ክሕድር ካለ ነዚ ተስፋ እዚ ንምርዋዮም ኣቡነ ማሪቆስ ጸግዒ ኢትዮጵያ ዝሓዙ ዝብሉ ኣለዉ ካልኦት ግን ኣብ ውልቃዊ መበገሲ ኣቡነ ማሪቆስ የተክሩ ንሶም ወጻኢ ካብቲ ናይ ሽዑ ልምዲ ኦርቶዶክሳዊት ተዋህዶ ቤተ ክርስቲያን ብስልጣን መንግስቲ ኢጣልያ ዝተሾሙ ስለ ዝነበሩ ምስ ውጥቀት ኢጣልያ ሽመቶም ከይቅንጠጡ ይሰግኡ ነበሩ ማዕረጎም በኣዲስ ኣበባን ኣሌክሳንድሪያን ንኽፍለጠሎም ርክቦምን ደገፎምን ንፋሽስቲ ኢጣልያን ክሕከኸሎም ድሌት ስለ ዝነበሮም ጥራይ ድማ እዮም ናብ ኢትዮጵያ ዝሰለሉ እዚ ጥራይ ዘይኮነ
ጵጵስና ትግራይን ኤርትራን ሰፊሕ ስልጣን ስለ ዝነበረ ክዕቀበሎም ይጽዕሩ ነይሮምን ይበሃል እዩ። ንመንግስቲ ኢትዮጵያ ናይ አቡነ ማሪቆስ ህላወን ደገፍን ዓብዪ መበገሲ ኾነ። ምስቶም አቐዲምና ዝጠቐስናዮም ኤርትራውያን ልኡኻታ ቀጻሊ ርክባት እናካየዱን መንፈሳዊ ደገፎም እናሃቡን ድማ ናይ ኢትዮጵያ ሓሳብን ስምዒትን ካብ መንበረ ጵጵስናን መንበረ ታቦትን ናብ ምእመናን ንኽዝርጋሕ ኣበርቲዖም ሰርሑ። ቀልጢፎም ከኣዮም ጀሚሮሞ። ምኽንያቱ ኣብ በዓል ጥምቀት 1942 ዝኾነ ፖለቲካዊ ንጥፈታት ይኹን መደረታት ብምምሕዳር ብሪጣንያ ዘይተፈቕደ ኣብ ዝነበረሉ እዋን እቶም አቡን ኦ ህዝበይ ስም ደለኩም ማለት እተጥቡ አደ አላትኩም ከምቲ ንሳ ትደልየኩም ዘላ ኸዓ ፍለጥ ዋዳ ኢሎም ብስም ኢትዮጵያ ከም ዝሰበኹ ትሬቫስኪስ ይገልጽ። ካብዚ እዋን እዚ ክሳብቲ ብጥቅምቲ 1943 ምምሕዳር ብሪጣንያ ፖለቲካዊ ንጥፈታት ንኽካየድ ዝፈቐደሉ ዕለት እምበር ፖለቲካዊ ሜዳ ኤርትራ አቡነ ማሪቆስን ተሓጋገዝቶምን ሰዓብቶምን ከምውን ልኡኻት ኢትዮጵያ ካብ አዲስ አበባ ከም ድሌቶም ዝዋስኡሉ መድረኽ ኮነ። ኣብዚ እዋን እዚ እቶም ዳሓር ናይ ናጽነት ቃልሲ ዘካየዱ ዜጋታት ዘሰላስልዎ ርኡይ ፖለቲካዊ ስራሓት ነይሩ ክበሃል ኣይከኣልን። ስለዚ ኣብዘን ቀዳሞት 2-3 ዓመታት ናይ 1940ታት ኣብ መጻኢ ዕድል ኤርትራ ወሳኒ ዝኾነ መንጸፍ ብመንግስቲ ኢትዮጵያ ስለ ዝተነጽፈ እዩ ድሒሩ ዝመጸ ኩነታትን ፍጻሜታትን ነቲ ዝሓዞ መልክዕ ክሕዝ ዝኸኣለ ምባል ካብ ሓቂ ምርሓቕ ኣይከውንን። ሓደ ናይ ሽዑ ጸብጻብ ምምሕዳር ብሪጣንያ ሽዑ እኳ አቡነ ማሪቆስ ኣፈኛ ናይቲ ሃገራዊ ወገን ኮይኑ እንተቐረበ እቲ ኣድማዕ ቁጽጽር ናይቲ ማሕበርሲ ኣብ ኢድቶም ካብዚ ዘይተማሃረ ቀሺ እዚ ዝያዳ ክእለትን ብስለትን ዘለዎም ሰባት እዩ ዘሎ ይብል። ንመን እዩ ጸብጻብ እዚ ዝያዳ ክእለትን ብስለትን ኣለዎም ዝበሎም? ኣብ ውሽጢ 1943 አቡነ ማሪቆስ ጥራይ ዘይኮኑ እቶም ከም ፕሬዝደንት ማሕበር ፍቕሪ ሃገር ዘገልግሉ ዝነበሩ ፊታውራሪ ገብረ መስቀል ወልዱውን ጸግዒ ኢትዮጵያ ክሕዙ ስለ ዝጀመሩ እቲ ናይ ሕብረት ሓሳብ ሚዛንን ክብደትን ክውስኽ ተራእየ። ፊታውራሪ ገብረ መስቀል ብ1907 ካብ ፍሉጣት ስድራ ቤት ጸንዓ ደግለ ዝተወልዱ ኣብ ናይ ከረን ጀናዝዩ ትምህርቶም ምስ ወድኡ ኣብ ሱዳንን ሮማን ሰልጠኑ ካብቶም ናይቲ ግዜቲ ፈላጣትን ሰብሰፊሕ ተመክሮን ነበሩ። ብግርህናን ቅንዕናን እምበር ብሓሶትን ስርቅን ዘይፍለጡ ብምንባሮም ከኣዩ ንማሕበር ፍቕሪ ሃገር ብሓላፍነት ክመርሑ ብብጾቶም ዝተመርጹ። ናይ ፊታውራሪ ገብረ መስቀል ናብ ደንበ ኢትዮጵያ ምስጋር ከም ሓደ ካብቲ ዝዓበየ ፍጻሜታት ናይቲ ግዜ ይውሰድ። ምኽንያቱ ድማ ከም ናይቲ እዋን ፈላጥን ምሁርን ፕሬዝደንት ማሕበር ፍቕሪ ሃገርን ጽልኦም ሰፊሕን ኣገዳስን ብምንባሩ እዩ። ኣብ መንጎቶም ምስኦም ነዚ ፖለቲካዊ መስመር ዝሓዙ ከም ደጊያት ሓጎስ ገብረ፣ ፊታውራሪ ሓረጎት ኣባይ፣ ብላታ ደምሳስ ወልደ ሚካኤል፣ ፊታውራሪ ሓድጉ ጊላጋብር ብምልኦም ደቂ ራእሲ በራኽን ዝመሰሉ ዓበይቲ ኣመሓደርቲ ህዝብን ድያኑን ነጋዶን ናይቲ እዋን ይርከብዎም። እዚኣቶም ብምልኦም ኣባላት ማሕበር ፍቕሪ ሃገር ስለ ዝነበሩ ድማ እታ ማሕበር ጸኒሓ ኣብ ኣገልግሎት ኢትዮጵያ ንኽትውዕል ኣኽኣልዋ። ኣብ 1943 ኣቢሉ እዚ ኣንፈት እዚ ይንበርምበር ክንድቲ ጉሁድን ዓብላልን ወይ ሓይሊ ዝነበሮን ኣይነበረን። ከምቲ ኣቐዲሙ ዝተገልጸ እቲ ኣንፈት ናበይ ገጹ ከም ዘምርሕ ሕብረት ምስ ኢትዮጵያ ከመይ ዝመሰለ ሳዕቤናት ሒዙ ክመጽእ ከም ዝኽእል ዝሓሰበን ዝመዘነን ዝነበሮም እውን ኣይመስልን። ፊታውራሪ ገብረ መስቀል ካብ ክቱር ጽልኢ ጸዓዱ ዕቑባ ኢትዮጵያ ይሓይሽ ዝብል መበገሲ ከም ዝነበሮም እዩ ብኹሉ ዝግለጽ።
أبقل السبات نيتيوبيا رئسا سلزخوننا نعانا زيادة تبتصحنا زبل سميعت كم زنبري إيزنتو كندتي زأخلو عبيتن مسافنتي تجيزي ساقي إثيوبيا زحزو منغستي إيطاليا بفلاي أب حماسين مريت بمدياس رستن قلتن بزوحات مسافنتي أتريفو سلزنبري منغستي إثيوبيا خا رستن قلتن نواناتاتو مملاس زبل جرحو أملا إرترا تنزح سلزنبرت نزين خمل سيون يبهاليو أبشعنت شعات 243 مبار ني إثيوبيا زودس بروباغندا تعاقن عبللن إزي نتاليانن إنجليزن ترايزي كونه أعرابن جبرتنون كتبا هاجر سلز عبللو كم صلاتي زقرب نبره إثيوبيا حبشا زنكسلا أوروباوي زدنلا عرب يخون أسلاماي كاب قصصر زي وصل هاجريا زبل سبكت فقدو تسمعت رايزي كونه أمنادقون تلتفه إزي ببيتك هنا التوحدو استمرغي بمسرتو هايمانوتاون حدقنيان سبكت زي نتي أبدرت كبسات تنتقلت إلو زنبرن بشغلة ألبونت استتقمن تسفاز غورتن كسحب قدنات نبري أمون غزياتهم عو نخبل يخون نقرن هوكتن نخلع علو دهر زيبلو بشغلة ألبونت ساقيو إرتراويانن نربحا إثيوبيا نقر زقسقسو إثيوبياويان نبرتي إرتراون نبروهم بزي مخنيات زخاء قطروم كاب تحكيني عقونون لعلي كمسل كعلي إزي أب كتما كخونن كلو هزب قطر كبساتات إرترا بسبكتات أغششتون ني إثيوبيا زي مسعب كم تسألو بزخي المنفساوي ساقتتاتن اكوا سخخ يبل انتنبري أب تفلماس بتناي كتما بوليتيكا يصلو نيرو إلكا نمزراب زخي الأنفت أيرعين مبققاس حاقراو قالسي نناتنت مغلق قال مريحنت إبراهيم سلطان أب مجمار أربعتات دليت ناتنت زخوني إرتراويان نتيجزي بزقبا سلزي تتقملو كم استقدمو أميتنا لنا نتتبقسو إثيوبيا يامن تلاتو زبنا دنگرگرن گویان سلزنبره دما نتي إثيوبيان سعبتا إرتراويانن زرخبو قنعو مالت أدفانتج أركيب كامس النافو 5 عمت زوست سعرن مسواتن زتقلب قالسي كون كيلو سلمتاكم خوينو أب مونغو شحنت شعتميتن 40 حدن كساب موداتا شحنت شعتميتن 40 سلستن بوليتيكا إثيوبيا بفلاي أب كبساتات كنزاحن كزرقاحن كلو اتهاقراو شنخ انتا يقبر نيرو كمتي أتول داب زبلوو تقريهو نما حبر فقر هاقر أتفيو وان تخوينو سلم انتا يتقريهو إزي زبهال زلو جزيه اتمعراباوي قولاتات بشفتنات على منطاز ساحل دما بملا عال تقري أنصار شماقل لزهو صلو زنبريو إزي دحرواي قليل قالسي نبرن ناي حمد شنطوب بأسي مس قويتاون زي سعب عقرقرن نتو قداي زول عنبر كاند تنكن مبقسناي نبرن وتسيت ناي حاد نوح زمن سنحي بزوح زي السحاحبن اتهم تلعا عالتي فتصم كدمسا سلوم زي تعرولو زنبرون منشي چقوانا أمن حماق من نابابرو أمن سلز نبرد ما أستاد 19 حزب تجري زي سعبو يونيرو اتهم دحر مراحين عايز منقسقاس زي زخونو شيخ إبراهيم سلطان علي بوليتيكاوي منقوحقوح تاهم أوش تقالس تجري كم زرخوي قلسو بوليتيكا هايبلو قدم قول عن كله مستقري جميريا اتهم شماقلي مالت صنعيت يواردو ناس لزنبرو نتوردت يصلو نيره نعنا رساح صرفتات قمقم مالت ناشتو حساهو إلوم يصوعنا كم سب أي قصرونا نيرم قالنا يمرعوا قالوا ما يهونان هابتنان هيوتنان أبتحتي إيدومي نتاب قولعا كولدون كلو جنا اتعتبتي كي تقرص أخلو حاد خابتم تقرأ يمتص أمو
ኣብ ቅድሚኡ ይቁረጽ ስለዚ እቲ ትግሬ ባርያ ናይቲ ቆልዓ ይኸውን ንሕና ነዚ ውርደት ንጸልእ ነርና እዚ ሼኽ ኢብራሂም ስልጣን ዝተዛረብሉ ውርደትን ጽላኣትን በቲ ዝድለ ቅልጣፌ ናብ ሓደ ሰፊሕ ሃገራዊ ፖለቲካዊ ምንቅስቓስ ኣይተለወጠን ከምኡ ዝኾነሉ ዓብ ምኽንያት ስእነት ጥርናፈን መሪሕነትን እኳ እንተነበረ ተግባራትን ምትእትታውን ምምሕዳር ብሪጣንያውን እጃም ነይርዎ እዩ ካብ መፈለምታን ብመሰረቱን እንግሊዝ ኣብ ልዕልቲ ብእስልምና ዝኣምን ክፋል ህዝቢ ኤርትራ ዝነበሮ ገምጋም መግዛእታውን ናይ ንዕቀትን እዩ ዝነበረ ብዛዕባ ኩነታት እስላም ኤርትራውያን ኣብ ምጅማር ኣርባዕታት ዝድህስስ ሓደ ጽሑፍ ንኣብነት እስላም ኤርትራ ፖለቲካዊ ኣረኣዮኦም ገና ኣየነጸሩን ዘለዉ ክብል ጸኒሑ ግምጥል ኢሉ ኣብዚ ግዜ እዚ እስላም ኣወንታዊ ኣረኣያ ኣለዎም ኢልካ ምሕሳብ ዘይከኣል እዩ ካይብል ልቅብ ኣቢሉ እቲ ጽሑፍ ከም ዝስዕብ ይብል ብዘይ ጥርጥር ዝያዳ ዝተራቐቑ ሰባት ብሕጂ ክመፁ እዮም ነቲ ብተጎረባበቲ እስላማውያን ህዝብታት ዝምረጽ ናይ ፖለቲካ ሓሳባት ክቕበሉ ስለ ዝኾኑ ድማ ማለት ኤርትራ ምስ ሱዳን ክትሓብር ወይ ኣባል ናይ ዓረባዊ ወይ እስላማዊ ሕብረት ክትከውን ዝብል ጠለባት ክቐርብ እዩ ንግዚኡ ግን ናይ እስላም ኣረኣያ ብመሰረቱ ኣሉታዊ ማለት ድማ ንዝኾነ ዓይነት ኢትዮጵያዊ ክርስትናዊ መንግስቲ ዝቃወም ኮይኑ ንረኽቦ ትንታኒኡ ብምቕጻል ነቲ ጽሑፍ እስላም ኤርትራውያን ነቲ ብስም ትግራይ ትግርኝ ንሓፂር ግዜ ተቐልቂሉ ዝነበረ ምንቅስቓስ ደቂ ኸበሳውን ማዕረቲ ኢትዮጵያዊ መንግስቲ ከም ዝነጸግዎ ድሕሪ ምጥቃስ ከምዚ ይብል ካብ ርእይቶታት መራሕቲ ቀቢላታት ከም እንርድኦ ሎሚ ኤርትራውያን እስላም ኣብቲ ናይ ኢትዮጵያ ሃገራውያን ከስዕብሎም ዝኽእሉ ሓደጋ ጥራዮም ዘተክሩ ዘለዉ በዚ ምኽንያት እዚ ድማ መጻኢ መደባቶም ብዘየገድስ ምስ ሃገራውያን ትግርኛ ክመሓዘው ድልዋት እዮም ዘለዉ ካብ ንመሓዙቶም ግን ግዝኣት ብሪጣንያ ንዕኦም ማለት ንእስላም እዩ ዝያዳ ሰሓብ ዝመስል ዘሎ እዚ ድማ ብሪጣንያውያን ነዊሕ ናይ እስላማውያን ሃገራት ልምዲ ከም ዘለዎም ስለ ዝፈልጡ ኣብ ኢዶምስ ኣይክኸፍኣናን ኢሎም ስለ ዝኣምኑ እዩ እዚ ጥቕስታት ከም ዝሕብሮ ወተሃደራዊ ምምሕዳር ብሪጣንያ ነቲ ንእስላምን ክርስቲያንን ኤርትራውያን ይፈላለዮም ይኸውን እዩ ዝበሎ ነጥብታት እዩ ዘጉልሕ ዝነበረ ረብሓ እስላም ምስ ብሪጣንያ እዩ ንዝብል መርገፂኦም ዝጸቕጥሉ ዝነበሩ እምነ ኩርናዕ ናይቲ ኣቐዲሞምን ተሊሞሞ ዝነበሩ ምምቕቓል ኤርትራ ናብ ሱዳንን ኢትዮጵያን ንክኾኖም ምዃኑውን ኣየካትዕን እዚ ክበሃል ከሎ ግን ካብ ምምላስ ግዝኣት ኢጣልያን ምጽምባር ናብ ኢትዮጵያን እስላም ኤርትራውያን ኣብ ትሕቲ ግዝኣት ብሪጣንያ ምጽናሕ ኣይመርጹን ነይሮም ማለት ኣይኮነን እቲ ናይ ላዕሊ ጥቕሲ ከም ዘብርሆ ድማ ኣብዚ ምርጫ እዚ ምስ ደለይቲ ናጽነት ዝኾኑ ክርስቲያን ደቂ ኸበሳ ኣብ ትሕቲ ብሪጣንያ ጸኒሕካ ናብ ናጽነት ናይ ምስግጋር ሓባራውን መበገስን ድልየት ነይርዎም እዩ ሓደ ካብቲ በዚ መግዛእታዊ ኣረኣያን ዝምባለን ምምሕዳር ብሪጣንያ ዝተዓናቐፈ መስራሓት ቃልሲ ትግሬ ኣንጻር ሽማግለ እዩ ብሪጣንያዊ ኣመሓዳሪ ስቲቨን ሎንግሪድ ፍታሕ ሽግር ትግሬ ሰፊሕ መጽናዕቲ ከም ዘድልዮ ካብ 1943 ሒዙ ይእምት ነይሩ እዩ በዚ መሰረት ድማ ከም ትራቬስኪስ ዝመሰሉ ሰበስልጣንን ተመራመርትን ንኣቃውማ ጂኦግራፊያዊ ዝርጋሕን ባህልን ልምድን ቀቢላታት ትግሬ ብዝርዝር ዝሰርዕ ደቂቕ መጽናዕቲ ኣካየዱ ጸኒሕና ከም እንርእዮ ዕላማ ናይቲ መጽናዕቲ ነቲ ዛጊድ ድልዱል ዝነበረ ሓይልን ስልጣንን ሽማግለ በታቲንካ ናብ መራሕቲ ንኣሽቱ ቀቢላታት ምምሕላፉ ነበረ እዚ ሓሳብ እዚ ብቐንዱ እንግሊዝ ዘምጽኦ እኳ እንተነበረ ጽላኣት ጭቆና ሽማግለ ዝነበሮ ዝበዝሕ ህዝቢ ትግሬ እናተቐበሎን እናሰዓቦን ከም ዝኸደን ይንገር ትሬቫስኪስ በዕሉ እቲ ሓሳብ ይኹን
اتزرزر ولدو ناي مصبصابن مصراين مسرح نخعوت شيخ إبراهيم سلطان عبي الجام كم زوفيو يقلز اتلوتي قلطيفاي تتكبرن مسرحو نويح سلازنبره كساب شحن 949 ونصنيحيو وصيت نايتي كم فتح زغربه حدش اوداد باغن نحوارو نحدنت حزب ኤርትራን ናይ ናጽነት ቃልሱን ዘሐስ ኾነ እቲ ዝተወጠነ ምስግጋር ወይ ምምቕራ ሓላፍነት ክንድን ባህሪ ናይ ተቃልሲ አንጸባሪቁ ሱር መስፍንነት ዝነቅል ነቲ ዝነበረ ጥርናፈ በቲኑ ስልጣን ናብ መራሕቲ ቀቢላታት ዘመሓላልፍ ነበረ ኣብ ትሕቲ ሓደ መስፍን ተጠሚረን ናይ ሓባር ቃልሲ ዘካይዳ ዝነበራ ቀቢላታት ፋሒለን ኣብ ነናይ ውሽጡ ጉዳይን ንኽድህባ ወይ ነናሓድሕደን ንኽጠማመታ ዘተባብዑን ይነሩ ሓደገኛነት ናይዛ ሓሳብ ዝግን በቲ ህዝቢ ትግራይ ካብ ግዝኣት ቤት አስገደ ነታብ ቤን ዓምር ዓድሼኽን ዓድሹምን ወዘተ ንምልቓቕ ዝነበሮ ኩቱር ህርፋን ተዓብሊሉ ቀልጢፉ ክምመ ኣይተኻለን ከምቲ ዝተገልጸኻ ኢብራሂም ሱልጣን ባዕሎም ኣብ ምጽራይ ዶብን መበቆልን ቀቢላታት ዓብተራ ተጻወቱ ኢብራሂም ሱልጣን ካብቲ ዝዋዕዋዕ ዝነበረ ሃገራዊ ፖለቲካ ቃልሱና ይርሐቁን ካብቶም ቀንዲ መሰረትን መራሕትን ናይ ማሕበር ፍቅሪ ሃገር ብምዃን ከዓ ነቲ ኣብ መንጎ ቃልሲ ህዝቢ ትግረን ዝጅምሮ ዝነበሩ ሃገራዊ ቃልሲ ንናጽነትን ከም ድልድልን መራኸብን ከገልግሉ ጀመሩ ካብ ንእስነቶም ጀሚሮም ጽልኢ ናይ ጻዓዱን መሳፍንትን ዘሕደሩ ብሰንክዚ ጽልኢ ዝኸዓ ብዙሕ ዝተሳቀዮም ነይሮም ኢጣልያን ኢትዮጵያ ምስ ወረረታ ፋሽስት ጣልያን ንሓንቲ ናጻ ዝነበረት ኣፍሪቃዊት ሃገር ወሪሮም ኢሎም ምስ ኣዕሩኽቶም ክዛረቡ ስለዝተሰምዑ ከም ዝተታሕዙ በዚኣ ኣሳቢቦምን ካልእ ምኽንያት ምሂዞምን ከዓ ጣልያን ካብ ቁርደት ናብ ደቡብ ደንከል ከም ዝሓየርዎም ባዕሎም ይዛረቡ ስለዚ ኢብራሂም ሱልጣን ተመክሮ ቃልሲ አንጻር ሽማግለን ሩሱንን ሃገራውን ጽልኢ ንባዕዳው መግዛእትን ሒዞም ዝመጹ ኣገዳሲ መራሕዮም ነይሮም